ጥንታውያን ሓወልትታት ኣክሱም ገሊኦም ልዕሊ 20 ሜትሮ ዝቑመቶም ደው ኢሎም እንክትዕዘብ ኣክሱማውያን ኣብ ጥንታዊት ዓለምና ዝነበሮም ልዑል ቦታን ጽልዋን ዝናን ይምስክሩ። ካብ ቅድሚ 2000 ዓመታት ጀሚሩ ነገስታት ኣክሱም ንቐርኒ ኣፍሪቃን ገለ ክፋል ምድሪ ዓረብን ኣብ ትሕቲ ግዝኣቶም ኣእትዮም ንጡፍ ናይ ንግዲ መስመራትን ባሕርን ተቖጻጺሮም ሃብቲ ክድልቡን ብሓይሊ ግዝኣቶም ከስፋሕፍሑን ብእምነት ጽልዎኦም ከረጋግጹን ዘመናት እዮም ኣቝጺሮም። ነገስታት ኣክሱም በቲ ሓደ ሃብታማት ነጋዶ ከዋፍሩ እንከለዉ በቲ ካልእ ድማ ዝመርሕዎ ዝነበሩ ሰራዊት ንኣብ ርሑቕ ከባቢታት ዝሰፍሩ ዝነበሩ ሕብረተሰባት የርዕዱ ምንባሮም ይዝከር። ይኹን ዳ እምበር ከም ኩሎም ዝሓለፉ ንግስነታትን ግዝኣታትን ዛንታ ኣክሱም ካብ ጥርዚ ዝበጽሐ ዝና ናብ ውድቀትን ዕንወትን እዩ ዝመርሓና። ኣብዚ ዝስዕብ ሓጺር ዛንታ ዕብየት ናይ ጥንታውያን ኣክሱማውያንን ዝሓለፍዎም ወርቃውያን ዘመናትን ናብ ውድቀቶም ዝመርሑ ረቑሒታትን ክንዕዘብ ኢና። እዚ ኣዝዩ መሳጥን ፍናን ዝፈጥርን ታሪኽ ጥንታውያን ወለዶታትና ታሪኽ ኩናትን ምውርራስን ስለ ዘማእከለ ኣይኮነን ዝስሕበና። እንታይ ደኣ ኣብታ ናይ ሽዑ ድሕርትን ዘይማዕበለትን ዝነበረት ዓለምና ንግስነት ኣክሱም ሓደ ካብቶም 4 ዝዓበዩ ገዛእቲ ሓይልታት ኮይኑ ታሪኽ ምዕባለን ተበላሓትነትን ክኢላዊ ዓቕምን ስለ ዘዘንቱ እዩ። ንግስነት ኣክሱም ኣብ ቀዳማይ ክፍለ ዘመን ድሕሪ ልደተ ክርስቶስ ይቀላቐል ዳ እምበር መሰረቱ እቶም ቅድሚኡ ዝነበሩ ከም ድዕመት ዝኣመሰሉ ንግስነታት እዮም ነይሮም። ገለ ጸሓፍቲ ንግስነት ኣክሱም ናይ ሎሚ የመን ወይ ግብፂ እዩ መበቆሉ ይበሉ ዳ እምበር ብዙሓት ጭብጥታት ከም ዘረጋግጽዎ እዚ ንግስነት እዚ መቐጸልታ ናይቶም ኣብዚ ናይ ሎሚ ኢትዮጵያን ኤርትራን ዝነበሩ ንግስነታት እዩ ነይሩ። ኣብ መፋረቕ ቀዳማይ ክፍለ ዘመን ንግስነት ኣክሱም ብንግዳዊ ንጥፈታት ምስቶም ቀዳሞት ገዛእቲ ሓይልታት ናይ ዓለምና እዩ ተሰሪዑ ዝነበረ። ኣክሱም ሳላ ስትራቴጂካዊ ዝኾነ ቦታኣን ሃብታን ልሙዕ መሬታን ኣገዳሲት ወደብ ኣዱሊስ ብምውናናን ተመራጺት ናይ ንግዲ ማእከል ክትከውን ክኢላ። ብወደብ ኣዱሊስ ኣቢላ ከም በዓል ስኒ ሓርማዝ፣ ፍሉይ ቆርበት እንስሳታት፣ ቀመማ ቀመም ከምኡውን ጨናታት እንዳሸጠት ንንግስነት ሮማን ህንድን እትራኸብ ናይ ዕዳጋ ማእከል ኮነት። ኣክሱማውያን ነቲ ብኣዱሊስ ዝሓልፍ ዝነበረ ንብረት ቀረጽ እንዳኣኽፈሉ ዝተደለበ ሃብቲ ኣብ ምሕያል ንግስነቶም ብምውዓል ቀስ በቐስ ካብ ምምሕዳር ከባቢኦም ናብ ምግዛእ ሰፋሕቲ ከባቢታት ክበቕዑ ክኢሎም። ብሳልሳይ ክፍለ ዘመን ድሕሪ ልደተ ክርስቶስ ግዝኣት ኣክሱማውያን ኣዝዩ እንዳሰፍሐ ኸደ። ሓደ ብሞኒመንተም ኣዱሊታንም ተባሂሉ ዝፍለጥ ጥንታዊ ናይ ግሪክ ጽሑፍ ብዛዕባ ናይ ሓደ ኣክሱማዊ ንጉስን ስፍሓት ግዝኣቱን ዘመዝገቦም ዓወታትን ክዝርዝር እንከሎ ካብ ባሕሪ ሳባውያንን ወሽመጥ ምድሪ ዓረብን ክሳብ ውሽጢ መሬት ኣፍሪቃ ዝዝርጋሕ ምንባሩ ይገልጽ። እታ ናይ ሽዑ ዓለምና ነዚ እንዳሓየለ ዝመጽእ ዝነበረ ኣፍሪቃዊ ንግስነት ኣስተባሃለትሉ። እቲ ፍሉጥ ማኒ ዝተባህለ ፋርሳዊ ነቢ ንኣክሱም ምስ ሮማን ፋርስን ቻይናን ብምስራዕ ናይ ሽዑ 4 ዝዓበያ ሓያላን ገዛእቲ ናይ ዓለምና ምንባረን ይጠቕሰን። ብወርቅን ብሩርን ዝተሰርሑ ባጤራታት ኣክሱም ብቋንቋ ግሪክ ዝተጻሕፉ ቃላትን ምስልታትን ሓዚሎም ካብ ፍልስጤም ክሳብ ህንዲ ይዘዋወሩ ምንባሮም ንናይ ዓለምና ቁጠባ ክሳብ ክንደይ ጸለውቲ ምንባሮም እዩ ዘርኢ። መበቆል ንግስነት ኣክሱም ንቋሓይቶን መጠራን ኣዱሊስን ዘማእከለ ይምበር ዳ እምበር ኣክሱም ከም ቀንዲ ከተማ ኮይና ማእከል ናይቲ ወርቃዊ ዘመን ነበረት። ነገስታት ኣክሱም ሓይሎምን ጽልዎኦምን ንምንጽብራቕ ካብ ዓበይቲ ኣእማን ዝተጸርቡ ሰማይ ጠቀስ ናይ እምኒ ሓወልትታት ደው ኣበሉ። እዞም ናይ ግራናይት ሓወልትታት ብዙሓት ደርብታት ዘለዎም ህንጻታት ክመስሉ ብብልሓት ተወቂጦም ማዕረጉ። ካብዞም ሓወልትታት እቲ ዝዓበየ ሓወልቲ ብኣማኢት ቶናት ዝምዘን ኮይኑ ንዝኽሪ ናይቶም ናይ ሽዑ ነገስታት ኣክሱም ኣብ መቓብሮም ደው በለ። ኣብዚ ግዜ እውን እንተኾነ እቲ ክሳብ 33 ሜትሮ ዝቕመቱ ዝዓበየ ሓወልቲ ወዲቑ ይሰባበር ዳ እምበር
ብዛዕባ እቲ ኣክሱማውያን ዝመለኽዎ ናይ ምህንድስና ብቕዓት ክሳብ ሎሚ የዘንቱ ኣሎ። ኣክሱም ክሳብ ክንደይ ብልጽግቲ ምንባራ ንምርዳእ ሓደ ናይ ዓይኒ ምስክር ኣብ መዛግብ ዘስፈሮ ጽሑፍ ንርአ። እዚ ቆስሞስ ኢንዲኮፕልስተስ ዝተባህለ ግሪኻዊ ነጋዳይ ኣብ መጀመርታ 6ይ ክፍለ ዘመን ካብ ኣሌክዛንድርያ ተበጊሱ ናብ ኣክሱም በጽሐ። ቆስሞስ ነቲ ብዓይኑ ዝረኣዮ ናይ ንጉስ ኣዳራሽ ክገልጾ እንከሎ 4 ኣዕኑድ ዘለዎ ህንፃ ኮይኑ ነፍሲ ወከፍ ዓንዲ ብብሮንዝ ዝተቐብኡ ምስልታትን ሓወልትታትን ማዕሪጉ ነበረ ይብል። ኣብ ቅርዓት ናይቲ ቤተ መንግስቲ ንዓወታትን መለኮታዊ መጎስን ኣክሱም ዘንጸባርቑ ካብ ኣእማን ዝተጸርቡ ዓበይቲ ናይ ነገሥታት ዙፋን ዝነበሮም ኣብ ብዙሓት ሪጋታት ተሰሪዖም ረኣዩ የዘንቱ። ብዘይካዚ ቆስሞስ ነቶም ኣብ ኣእማን ተወቂጦም ዝነበሩ ታሪኽ ናይ ከም በዓል ኢዛናን ካሌብን ዝኣመሰሉ ነገሥታት ተመሲጡ ከም ዘንበቦም ይትረኽ። ኣክሱም ቅድመ ግንባር ናይ ወረርትን ተወረርትን ኣይነበረትን። የግዳስ ናይ ንግድን ስነ ጥበብን ቴክኖሎጅን ማእከል ምንባራ እዩ ታሪኽ ዝምህረና። ሃብቲ ናይ ንግስነት ኣክሱም ብቐንዱ ኣብታ ወደባዊት ከተማ ኣዱሊስ እዩ ዝረአ ዝነበረ። ካብ ኣክሱም ዝነቐሉ መሳርዕ ኣግማል፣ ቀርኒ ሓርማዝ፣ ቀርኒ ሓርሽ ከምኡውን ጨናታትን ቀመማቐመምን ተጻዒኖም ናብ ኣዱሊስ ብቐጻሊ ይጓዓዙ ነበሩ። በቲ ካልእ ወገን ድማ ካብ ግዝኣተ ሮማን፣ ግብፅን ህንድን ዝነቐላ መራኽብ ኣብ ኣዱሊስ ዓሪፈን ክዳውንትን ሓፂንን ዘይትን ወይንን ከራግፋ ምዕዛብ ንቡር ተርእዮ እዩ ነይሩ። ቆስሞስ ነቲ ኣብ ኣዱሊስ ዝካየድ ዝነበረ ናይ ወርቂ ንግዲ ኣብ መጽሓፉ ከስፍሮ እንከሎ ክሳብ ክንደይ ንኽትርድኦ ዘጸግም ምንባሩ ብግልፂ የረድእ። ቆስሞስ ነቲ ኣገባብ ንግዲ ክገልጽ እንከሎ ነጋዶ ኣክሱም ስጋን ጨውን ዕትሮታትን ካልእ ንብረትን ኣብ ሓደ ዝተሓጽረ ቦታ ይገድፍዎ እሞ ካብቲ ቦታ ርሒቖም ይዕዘቡ። ብድሕሪዚ ዓማዊል ናብቲ ዝደለይዎ ጥረ ነገር ወይ ንብረት ብምኻድ ኣብ ጥቕኡ ኣዋርቕ ይቐምጡ። በዚ ድማ ኣክሱማውያን ነጋዶ ምስ ዓማዊሎም ሓንቲ ቓል ከይተለዋወጡ ኣዋርቖም ይእክቡ ነይሮም ይብል። እዚ ዛንታ እዚ ክሳብ ክንደይ ቁጠባ ኣክሱማውያን ኣብ እምነት ዝተሰረተ ምንባሩን ርጉእ መስርሕ እንዳተኸተለ ጠለባት ሸየጥትን ገዛእትን የማልእ ምንባሩ እዩ ዘብርሃልና። እዚ ንግድን ቁጠባን ኣክሱም እንዳዓበየ ክኸይድ ከሎ ንግስነት ኣክሱም ብሓደ ወሳኒ ዝኾነ ናይ ለውጢ መስርሕ ክሓልፍ ጀመረ። ንሱ ድማ ምቕባል ክርስትና ከም ሃይማኖት ናይቲ ንግስነት እዩ። እቲ ሓድሽ እምነት ኣብ መጀመርታ 4ይ ክፍለ ዘመን ኣብ ግዜ ግዝኣት ንጉስ ኢዛና እዩ ተኣታትዩ። ታሪኽ ከም ዝሕብሮ ፍሩሜንጤዎስን ኣዲስዮስን ዝተባህሉ ክልተ መንእሰያት ሶርያውያን መርከቦም ኣብ ገማግም ባሕሪ ናይ ሎሚ ኤርትራ ምስ ተሰብረቶም ከም ጊላታት ናብ ኣክሱም ተወስዱ እሞ ንኢዛና ካብ ንእስነቱ መማህራኑ ኮይኖም ጽልዋ ኣሕደሩሉ። ኢዛና ዓብዩ ስልጣን ካብ ኣዲኡ ምስ ተቐበለ ክርስትና ንኽተኣታቶ ሓጊዙ ጥራይ ዘይኮነ ንግስነት ኣክሱም ሓደ ካብቶም ቀዳሞት ንክርስትና ብወግዒ ዝተቐበሉ ግዝኣታት ከም ዝኸውን ገበረ። ሃይማኖት ኣብ ንግስነት ኣክሱም ዘተኣታተዎ ለውጢ ኣዝዩ ዓብን ርኡይን ነበረ። ኢዛና ኣብ ባጤራታት ንግስነቱ ዝነበሩ ከም ፀሓይን ወርሕን ዝኣመሰሉ ናይ ጣዖታት ምልክታት ብመስቀል ክርስትና ከም ዝትክኡ ገበረ። ኣክሱማውያን ንምትካል ሓደስቲ ሓወልትታት ኣቋሪጾም ኣብያተ ክርስቲያናት ክሃንጹ ጀመሩ። እዚ መንፈሳዊ ለውጢ እዚ ምስ ባዘንታይን ማለት ምስቲ ኣብ ምብራቓዊ ወገን ዝነበረ ክርስቲያናዊ ግዝኣት ሮማ ሓያል ምሕዝነት ክፍጠር ሓገዘ። ኣክሱም ናይ እምነት መማህራን ክሳብ ኑብያ ክትልእኽ ጀመረት። ብሰንኪ እምነቶም ዝተሰዱ ኣሕዛብ ድማ ተቐበለት። ንጉስ ኢዛና ናይ ህዝቡ ፖለቲካውን ወታደራዊ መራሒ ጥራይ ዘይኮነ ዓቃቢ እምነት ክርስትና እውን ኮነ። ስለዚ ድማ ኣክሱም ናይ ኣፍሪቃ ቀንዴል ክርስትና ኮይና ምስ ኮንስታንቲኖፖል ዝነበራ ምሕዝነት ደልደለ። ካብ 4ይ ክፍለ ዘመን ክሳብ 6ይ ክፍለ ዘመን ኣብ ዝነበረ ግዜ ንግስነት ኣክሱም ኣብቲ ዝለዓለ ጥርዝዩ በፂሑ ነይሩ።
ንጉስ ኢዛና ክርስትና ብምቕባሉ ንናይ ኣክሱማውያን ናይ መወጋዕ ዓቕሚ ክቕንሶ ኣይከኣለን። ናብ ደቡብ ገጹ ናብ ሩባ ኒል ብምዝማት እቲ ቀንዲ ተቓናቐኒኡ ዝነበረ ንግስነት ኩሽ ንኽወድቕ ዓብዪ ተራ ተፃወተ። ብዘይካዚ ብግሪኽን ሳባውን ግእዝን ዝተወቀጡ ጽሑፋት ከም ዝምስክርዎ ኢዛና ናይ ኩናት ሰብ እዩ ነይሩ። ኣብቲ ናይ 30 ዓመታት ዕድመ ስልጣኑ ኢዛና ነቶም ኣብ ምብራቕ ሱዳንን ግብፅን ብበጃ ዝለዓዓሉ ዝነበሩ ናዕብታት ኣብ ምትህድዳእን ዓሰርተታት ኣሽሓት ከብትን ጠለበጊዕን ኣብ ምዝማትን ንስደተኛታት ኑባ ኣብ ምኽልካልን ኣብ ምውራር ከተማታት ኩሽን እዩ ተጸሚዱ ኣሕሊፍዎ። እቲ ንታሪኽ ኢዛና ዝጽብጽብ ኣብ እምኒ ዝተወቀጠ ጽሑፍ ኣብ ኩናት ክሳብ ክንደይ ምኩሕ ምንባሩ ይግለጽ ዳ እምበር ብፍትሕን ማዕርነትን ሓይለ ኣምላኽን ክገዝእን ንህዝቡ ከይጎድእን ከም ዝመሓለ ይጠቀስ። ገለ ካብቲ ንእንታውነት ኢዛና ዝጠቀስ ጽሑፍ ድማ ከምዚ ይብል: ንጉስ ኣክሱም፣ ንጉስ ሕምያር፣ ንጉስ ረይዳን፣ ንጉስ ሳባ፣ ንጉስ ሃይለይ፣ ንጉስ ኩሽ፣ ንጉስ በጃ፣ ንጉሰ ነገስታት ይብሎ። ከምኡውን ወዲ ኣላሚዳ፣ ወዲ ማህረም እንዳበለ ይጽውዖ። እቲ ጽሑፍ ብተወሳኺ ኣብ ርሑቕ ዓድታት ዝገብሮ ውግኣትን ዓወታትን ክጽብጽብን ከሎ ንምሩኻት ክሳብ ክንደይ ፍትሓዊ ምንባሩ ይጠቀስ። እቲ ቀንዲ ናይ ንግስነት ኣክሱም ወተሃደራዊ ስርሒት ግን ኣብ ግዜ ንጉስ ካሌብ ኣብ ስግር ቀይሕ ባሕሪ እዩ ተኻይዱ። ኣብ መጀመርታ 6ይ ክፍለ ዘመን ዱንዋስ ዝተባህለ ኣይሁዳዊ ንጉስ ኣብ ንግስነት ሕምያር ናይ ሎሚ የመን ኣብ ልዕሊ ኣመንቲ ክርስትና ከቢድ ግፍዒ ከካይድ ጀመረ። ቀዳማይ ጃስተን ዝተባህለ ናይ ባዛንቲን ንጉስ ንናይ ኣክሱም ንጉስ ካሌብ ከም ሴፍ ናይ ክርስትና ኮይኑ ሕንናይቶም ዝተገፍኡ ኣመንቲ ክርስትና ክፈዲ ለመኖ። ኣብ ዓመተ 520 ድሕሪ ልደተ ክርስቶስ ናይ ንጉስ ካሌብ ሰራዊት ዓብዪ ምድላዋት ከካይድ ጀመረ። መራኽብ ውግእ ኣክሱማውያን ዓሰርተታት ኣሽሓት ሰራዊት ጽዒነን ካብ ኣዱሊስ ብምብጋስ ንቐይሕ ባሕሪ ተሳጊረን ናብ ሕምያር በጽሓ። ቆስሞስ ኢንዲኮፕልስተስ እቲ ግሪኻዊ ናይ ዓይኒ ምስክር ኣብ መዛግብ ዘስፈሮ ታሪኽ ሰራዊት ንጉስ ካሌብ ዓብዪ ዓወት ብምጉንጻፍ ንሰራዊት ንጉስ ዱንዋስ ደምሲሱ ንሕምያር ኣብ ትሕቲ ቁፅጽሩ ኣእተዋ። ንጉስ ዱንዋስ ብሰንኪቲ ዝሓደሮ ስዕረት ነፍሰ ቅትለት ፈጸመ። ብድሕሪ ዝፍጸመ እዚ ንጉስ ካሌብ ገዛኢ ናይ ክልቲኡ ገጻት ቀይሕ ባሕሪ ኮይኑ ንሕምያር ዝገዝእ ሓደ ንጉስ ሾመ። ጸብለልታ ንግስነት ኣክሱም ሰማይ ዓሪጉ ክሳብ 2.5 ሚልዮን ትርብዒት ኪሎ ሜትር ዝስፍሓቱ መሬት ኣብ ትሕቲ ግዝኣተ ንግስነቱ ኣእተዎ። ናይ ታሪኽ ኣጋጣሚ ኮይኑ ግን እቲ ብንጉስ ካሌብ ዝተሾመ ገዛኢ ብሓደ ኣብርሃ ዝተባህለ ካልእ ናይ ኣክሱም ጀነራል ተዓልወ። ኣክሱም ብተግባራት ኣብርሃ ስለ ዘይተሓጐሰት ንኽተኣልዮ ብዙሕ ፈተነታት እኳ እንተገበረት ክትዕወት ግን ኣይከኣለትን። ከይፈተወት ድማ ንናይ ኣብርሃ ምምሕዳር ክትቅበሎ መረፀት። ይኹን ዳ እምበር ምምሕዳር ኣብርሃ ካብ ቁፅፅር ኣክሱም ቀስ ብቐስ እንዳወፀ ኸደሞ ጽልዋ ኣክሱም ኣብ ምድሪ ዓረብ ተዳኸመ። መጀመርታ ኣብርሃ ድሓር ደቁ ንመላእ ምድሪ ዓረብ ክቆጻጸሩ ወራራት የካይዱ እኳ ተነበሩ ከም ንጉስ ካሌብ ንፉዓት ተዋጋእቲ ስለ ዘይነበሩ ሓሳቦም ክሰምረሎም ኣይከኣለን። ካብኡ ንድሓር ንግስነት ኣክሱም ንባዕሉ እንዳተዳኸመ እዩ መጺኡ። ምድኻምን ውድቀትን ኣክሱም ዘኸተለ ሓደ ፍሉይ ኣጋጣሚ ኣይነበረን። ይኹን ዳ እምበር መጀመርታ ቁጠባዊ ዓቕሚ ናይቲ ንግስነት ይብድሆታት ክገጥሞ ዝጀመረ። ኩናት ሕምያር ንሃብቲ ኣክሱም ኣባኺንዎ እዩ ነይሩ። ብድሕሪዚ ሓደስቲ ሓይልታት ክቀላቐሉ ጀሚሮም። ኣብ መጀመርታ ንግስነት ፋርስ ንቐይሕ ባሕሪ ንሓፂር እዋን ተቖጻጸሮ። እቲ ኣብ ምንቁልቋልን ውድቀትን ንግስነት ኣክሱም ዝዓበየ ተራ ዝተፃወተ ግን ኣብ 7ይ ክፍለ ዘመን ዝተራእየ ምስፍሕፋሕ ምስልምና እዩ። እቲ ዓረባዊ ከሊፋዊ መንግስቲ ንግብፅን ምብራቃዊ ክፋል ማእከላይ ባሕርን ምስ ተቖጻጸረ ናይ ኣክሱማውያን ናይ ንግዲ መስመራት ተዓጽው።
እታ ናይ ንግዲ ማእከል ዝነበረት ወደብ ኣዱሊስ ድማ ቀስ ብቐስ እንዳተዳኸመት መጸት። ከም ተወሳኺ ኣድላይነት ናይ ክርስቲያናዊ ባጤራታት ኣክሱም ዛሕተለ ዝነበረ ናይ ዓለም ለኸ ንግድን ቁጠባን ብጽልዋ ናይ ሓደስቲ ጸብለል ዝበሉ ሓይልታት ተጎናዲቡ ሓድሽ ስርርዕ ከም ዝመጸ ድማ ርኡይ ይኮነ። ውሽጣዊ ኩነታት ንግስነት ኣክሱም እውን ኣይሓገዘን። ብናይ ዘመናት ሕርሻዊ ንጥፈታትን ድርቅን ምብሕጓግ መሬትን ኣክሱም ንህዝባ ብግቡእ ክትምግብ ኣይከኣለትን። ሃብቲ ናይቲ ንግስነት ምስ ነጸፈ ድማ ጽልዋ ነገስታት እንዳቐነሰ መጸ። ብሻምናይን ታሽዓይን ክፍለ ዘመን ምስሊ ንግስነት ኣክሱም ሓሲሱ ኣዝዩ ዝተደረተ ጽልዋ እዩ ነይርዎ። እተን ዕሙራት ዝነበራ ከተማታት ኣክሱምን ኣዱሊስን ዛሕቲለን ብፍላይ ኣዱሊስ ህላውነታ ክድምሰስ ጀመረ። እቲ ናይ መወዳእታ ምዕራፍ ንግስነት ኣክሱም ግን ኣብ 10ይ ክፍለ ዘመን እዩ ነይሩ። ኣፈ ታሪኽ ከም ዝሕብሮን ከም ጸሊም ታሪኽ ዝዝከርን ተራ ናይ ሓንቲ እምነት ክርስትና ዘይተቐበለት ዮዲት ዝተባህለት ንግስቲ እዩ ነይሩ። ንግስቲ ዮዲት ዕልዋ ብምፍጻምና ኣክሱም ወሪራ ቤተ ክርስቲያናት ብሓዊያ ኣቃጸለት። እቲ ኣፈ ታሪኽ ወሲኹ ከም ዝሕብሮ በዚ ምኽንያት ድማ እቲ ንልዕሊ 1,000 ዓመታት ዝገዝአ ንግስነት ኣክሱም ሓንሳብን ሓዋሩን ፈረሰ። እቲ ንግዝኣት ሮማ ዝወዳደር ዝነበረ ንግስነት ኣክሱም ምቕሃሙ ዘይኮነ ህዝቢ ኤርትራን ኢትዮጵያን እቲ ቅድሚ ኣሽሓት ዓመታት ዝነበረ ዝንኡ ሓንሳብ መሬት ምስ ዘበጠ ክሳብ ዛዕለት እዚኣ ክምለስ ዘይምኽኣሉ እዩ ዘደንጹ። ውድቀት ንግስነት ኣክሱም ንምምቕቓል ናይቲ ዝነበረ ምእኩላዊ ምሕደራን ምኽሳር ዓብላሊ ዝነበረ ናይ ንግዲ ደረጃን ምብትታን ሓድነት ናይቲ ሓቢሩ ዝምክት ዝነበረ ህዝቢ ቀርኒ ኣፍሪቃን እዩ ኣኸቲሉ። ውድቀት ኣክሱም ንኣሽቱ ንግስነታትን ከባብያዊ ምምሕዳራትን ክበራበሩ እዩ ሓጊዙ። ብሰንኪ እዚ ድማ ፖለቲካውን ሃይማኖታውን ቅርፂ ናይ ቀርኒ ኣፍሪቃ ተቐየረ። ብድሕሪ እዚ ኩነታት ከም በዓል ዛግዌ ከምኡ ድማ ሰሎሞናዊ ዝኣመሰሉ ሰርወ መንግስታታት ይለዓሉ ዳንበር ነቲ ዝተመቓቐለ ህዝቢ ከሕብርዎ ኣይከኣሉን። ከባቢኦም ዘመሓድሩ መሳፍንቲ ሓድሕድ ክዋረሩን ከገብሩን ከለዉ ገለ ክፋል ገማግም ባሕሪ ናይ ሕጂ ኤርትራ ድማ ኣብ ትሕቲ ንግስነት ቱርኪ ወዲቑ ንዳርጋ 4 ዘመናት ተገዝአ። ብኸቢድ ኩናተ ህላወ ድማ ናብ 19 ክፍለ ዘመን ተኣትወ። ታሪኽ ንግስነት ኣክሱም ኣብ ጥንታዊት ዓለምና ኣገዳሲ ቦታ ዝሓዘ ኮይኑ ንጸላውን ዝተራቐቐ ስልጣነ ናይ ህዝቢ ጥንታዊት ኣፍሪቃ እዩ ዘጉልሕ። ንግስነት ኣክሱም ንእምነትን ስልጣንን ንግድን ባህርያዊ ሃብትን ዲፕሎማስን ብብልሓት ብምጥቃም ምስ ዓበይቲ ጥንታውያን ሓይልታት ዓለምና ዝነበሩ ከም በዓል ሮማ፣ ፋርስ፣ ህንድን ኣገደስቲ ዝኾኑ ባህላውን ቁጠባውን ፖለቲካውን ወተሃደራውን ዝምድናታት ይፈጥር ነይሩ። እዚ እቲ ዝሕብን ታሪኽ ቀዳሞት ወለዶታትና ክኾን ከሎ በቲ ካልእ ወገን ድማ ቀርኒ ኣፍሪቃ ካብ ቅድሚ 2000 ዓመታት ክሳብ እዛ ሎሚ መዓልቲ ካብ ውግእን ወራርን ሓድሕድ ምቅትታልን ክትዕርፍ ዘይምኽኣላ ኣዝዩ የተሓሳስብ። ኣብ ቀርኒ ኣፍሪቃ እንነብር ህዝቢ ዝተኣሳሰረ ታሪኽ ከም ዘለና መጠን ናይ ሎሚ ብድሆታትና ሰጊርና ዝያዳ ተስፋ ዘለዎ መጻኢ ክንሃንጽ እንድሕር ደኣ ኮይንና ሕሉፍ ታሪኽና ብግቡእ ብምጽናዕ ካብ ጽቡቕን ሕማቑን ዓሚቕ ፍልጠትን እኹል ተመክሮን ቀሲምና ኣብ ሰላማዊ ናብራ ዘለና መረዳእታ ከንዕብን ባህላዊ ውርሻታትና ክንዕቅብን ብስትራቴጂካዊ ራእይ ክንመራሕን ከምኡ ድማ ካብ ጸቐጥትን መለኽትን ገፋዕትን ተገላጊልና ሓሰብትን ተባላሓትን ሃንደስትን መሃዝትን ዝኾኑ ወለዶታት ክንኩስኩስ ይግባአና።